ኣልበም ወጋሕታ ኣብርሃም ኣፈወርቂ ኣብ ቪርጅን ሪከርድስ። ኣብ ውሽጢ ኣሽሓት ዓመታት እናተራቐቐ ናብዚ ዘለዎ ደረጃ በጺሑ ዘሎ ዘመናዊ ሙዚቃ ዓለም፣ ካብቲ ጥንታውያን ጃፓናውያንን ቻይናውያንን ዓጽሚ ፈጽፊጾምን ኣንኲሎምን ዝሰርሕዎ ዝነበሩ ጥንታዊ ሻምብቆ፣ ክሳብ ኣብዚ እዋን ዘሎ ዝተፈላለየ መሳርሒታት ምስ ናይ ኮምፒውተር ረቂቕ ንዋት ብምቅንባር ናብ ሰማዕቲ ዝቐርብ ዓይነት ሙዚቃ ብዙሕ መስርሓት ሓሊፉ እዩ። ኣብቲ እዋን ዝኾነ ሙዚቃ ክሰምዕ ዝደለየ ሰብ ብቐጥታ ዝጽወት ሙዚቃ እምበር፣ ከምዚ ናይ ሎሚ ብዝተፈላለየ ኣገባባትን ብምትሕንፋጽን ንሙዚቃ ክዕቅብ ኣብ ዝኽእል መሳርያታት እንደገና ሰሚዑ ክውከሰሉ ዘኽእል ኤሌክትሮኒካዊ ስርሓት ኣይነበረን። ኣብ 19 ክፍለ ዘመን ቶማስ ኤድሰን ንፈለማ እዋን ድምጺ ቀዲሓ ከተስምዕ እትኽእል ግራማፎን እትበሃል መሳርሒት ምስ መሃዘ፣ በብእዋኑ ዝማዕበለን ዝሓሸን ንጻረ ድምጺ ዘለዎም መሳርሒታት ሙዚቃ ክምዕብሉ ግዜ ኣይወሰዱን። ዋላ እኳ ኣብዚ እዋን ብኤሌክትሮኒካዊ ኣገባብ ክንሰምዖ ዝደለና ሙዚቃ ኣብ ዝተፈላለየ መዐቀቢ ዓቂብና ክንሰምዕ ንኽእል ንኹን፣ ኣብ 80ታት ግኑን ዝነበረ መዐቀቢ ግና ሲዲ ምንባሩ ኣይርሳዕን። ደርፍታት ኣብ ሲዲ ምሕታም ይኹን ምስማዕ ካብቲ ቅድሚኡ ዝነበረ ኣገባባት ዝሓሸ ምንባሩ ይፍለጥ። ማዕረ ማዕረ ምምጻእ ናይዞም ንሙዚቃ ዓቒሮም ዳግም ከስምዑና ዝኽእሉ መሳርሒታት፣ ደርፍታቱ ናብ ሰማዕቲ ክዝርግሕ ዝደለየ ስነጥበባዊ ባይታ ዝኾንዎ ናይ ምሕታምን ምክፍፋልን ትካላት እውን ክስስኑ ክኢሎም እዮም። ሲዲ ኣብ ዝነገሰሉ እዋን ብብዝሒ ደርፊ እትሰምዑ ዝነበርኩም ሰባት፣ ቪርጅን ሪከርድስ ዝብል ሕላገት ዘለዎ ሲዲ ብብዝሒ ትጥቀሙ ከም ዝነበርኩም ነጋሪ ኣየድልዮን። ትካል ቪርጅን ሪከርድስ ኣብ 1972 ከም ትካል ቆይሙ ታተ ክብል ድሕሪ ምጅማሩ፣ ናይ ብዙሓት ህቡባት ድምጻውያን ደርፍታት ኣሕቲሙ ብምክፍፋል፣ ሰፊሕ ዕዳጋ ብሒቱ ዝነበረ ትካል ሕትመት ሙዚቃ እዩ ኮይኑ። እዚ ትካል ምሕታምን ምክፍፋልን ሙዚቃ ዓለም ለኻዊ ተፈላጥነት ክረክብ ዝበቕዓሉ ምኽንያት፣ ኣብ ውሽጢ ሒደት ዓመታት ሮይ ኦርቢሰን፣ ዲቮ ጃክሰንን ማይክ ኦልፊልድን ዝኣመሰሉ ዓበይቲ ድምጻውያን ዘሕተምወን ኣልበማት ኩለን ናይ ፕላቲኒየም ወይ ኣልማዝ ደረጃ ክረኽባ ብምኽኣለን እዩ። ኣብ ናይ ሕቡራት መንግስታት ኣሜሪካ ናይ ሙዚቃ ዓውዲ ሓንቲ ኣልበም ወይ ንጽል ደርፊ ብመጠን ናይቲ ዝተሸጠቶ ብዝሒ ሕታማት እያ እትልካዕ። ልዕሊ ፍርቂ ሚልዮን ሕታም ዝተሸጠት ኣልቡም ናይ ወርቂ መዓርግ ክትረክብ እንከላ፣ ልዕሊ 1 ሚልዮን ሕታም ዝኸደት ድማ ናይ ፕላቲኒየም ደረጃ ይወሃባ። እታ ዝለዓለት ክብሪ እትረክብ ኣልበም ልዕሊ 10 ሚልዮን ሕታም እትሸይጥ ኮይና ናይ ኣልማዝ ክብሪ ይወሃባ። እዚ ውድድር እዚ እምበኣር ስርሓት ስነ ጥበብ ጽፉፍን ጻዕሪ ዝሓለፎን ንክኸውን ካብ ዘኽኣለ እዩ። ክሳብ 1982 ትካል ቪርጅን ሪከርድስ ዝሓትሞም ዝነበረ ኣልበማት ብመንገዲ ዲስኮ ዝዝርግሑ ዝነበሩ እዮም። ሲዲ ምስ ፈለመ ግና ዳርጋ ኩሉ ስርሓቱ በዚ ሓድሽ ንዋት ክትክኦም ጀመረ። ብመንጽር እዚ እንክረአ ግና ናይ ሲዲ ቴክኖሎጂ ናብ ሃገርና ኣመና ደንጉዩ ዝመጸ እዩ። ኣብ 1991 ኪንዮቲ ብሉጽ ደራፋይ ምዃኑ ብሙዚቃዊ ክእለቱን ጥበባዊ ስነ ምግባሩን ዝልለ ኮኾብ ድምጻዊ ኣብርሃም ኣፈወርቂ፣ ገለ ካብተን ብንኡሱ ዝዓየየን ደርፍታቱ ምስ ምምጻእ ናጽነት ኤርትራ ወጋሕታ ዝብል ስም ኣጠሚቑ ዘሕተማ ኣልበም ትዝከር እያ። ኣብቲ እዋን ኣብ ስደት ኮይኑ ዘፍረየን ስርሓቱ ንህዝቡ ጥራይ ከላሊ ሓሲቡ ዝነበረ ኣብርሃም፣ ብድንቂ ዝኾነ ጥበቡ ንገለ ክፋል ዓለም እውን ከገርም ክኢሉ እዩ። እዛ ወጋሕታ ዝስማ ናይ ፈለማ ኣልበሙ፣ ከም ናይ ጀማሪ ኣልቡም መጠን ክሳብ ክንድኡ ክትሃብብ ትጽቢት ዝግበረላ ኣይነበረን። ዶብ ሰገር ኣልቡም ወጋሕታ ግና ብሃየስቲ ተመምያ ንሕትመት ክትቀርብ ከኣለት። እቲ ዘገርም፣ ኣልቡም ወጋሕታ ብተራ ኣሕተምቲ ኣይኮነትን ቅብልቲ ተባሂላ። እቶም ስሕት ኢሎም ጥራይ ናይ ብሉጻት ኣፍሪቃውያን ስነጥበበኛታት ፍርያት ናብ ሰማዕቶም ዝዝርግሑ ዝነበሩ ትካል ቪርጅን ሪከርድስ እዮም ኣብ መላእ ኤውሮጳን ኣሜሪካን ዝዘርግሕዋ። መለይ እትብል ደርፉ እቲ ውልዶ ዝነበረ ድምጻዊ ኣብርሃም ኣፈወርቂ ኣብ ኣልበም ወጋሕታ ካብ ዝደረፈን ሓንቲ ካብ ምኡዛን ጣዕመ ዜማታቱ እያ። መለይ ከይደየ ከይደ ናበይ ኣይትሕተትኒ፣ ናይ ህይወት መርከብ ሒዛትኒ ነቒላ፣ እንተወረድኩ ባሕሪዩ ውሽጣ ክቕይር ክፍትን ክመሳሰል ከግፍሕ ጽላላ። ከናድየኪ መለይ ዕምባባ፣ ሩባ ሰጊረ ኣብ ኩርባ፣ ክረኽበኪ እፎይ ክብል መርሓባ። ክቕጽልየ ወሳንነት ግዜ ኣስተብሂለ፣ ዝሓሸ መልክዕ ናይ ናብራ ኣሎ ኢለ። ግድን ዓንቲረ፣ ናይ ፍቕርኺ ኣርዑት ተሰኪመ ክወጾ ክፍትን እየ። መለይ ሓደራ ኣይትጥለሚ፣ ሓደራኺ ፍጹም ኣይትድከሚ፣ መታን ጽባሕ ክሓይሽ ካብ ሎሚ። እናበለ ድሕሪ ምድራፉ፣ እዝኒ ኣፍቀርቲ ሙዚቃ ብዘይ ዕጻይ ምጻጻይ ተቐቢለንኦ እየን። እዘን መብዛሕትአን ኣብቲ ንሱ ዝኣምነሉ ዝነበረ ተስፋ ዝብል ኣምር ዝተኾርነዓ ደርፍታት ኣልበም ወጋሕታ፣ ምርቓቕ ዜማታቱ ኣብ ሰማዕቲ ቋንቋ ትግርኛ ጥራይ ከይሕጸራ ብዙሕ እዩ ሓጊዙ። ኣብቲ ግዜ ኣብርሃም፣ ዓዲ ተረሓቐ ተተፈላለና፣ ኣብ ማዕሙቕ ስምዒት ብሓንሳብ ኣለና። ሒዝና ሓደ ሓሳብ ሓደ እቲ ድልየትና፣ ሓደ ሓሳብ ሓደ ዕላማና፣ ፍቕሪ እንከሎ ወይ መን እዩ ዝፈልየና? ክብል እንከሎ፣ ኣብ ስደት ዝነበረ ማሕበረሰብ ኤርትራ ብኽቱር ምድፍናቕ ነታ ኣልቡም ብብዝሒ ከም ዝዓደጋ መዛግብቲ ትካል ቪርጅን ሪከርድስ ይሕብሩ። ኣብ ኣልቡም ወጋሕታ ተወቒሮም ዘለዉ ግጥምታት ተራ ሓረጋት ካብ ምዃን ሓሊፎም ፍልስፍናዊ ሓሳባት ዝሓዘሉ እዮም። ብፍላይ ንዓቕሊ፣ ተስፋ፣ እምነት፣ ሕልና፣ ፍቕሪ ዝእንፍታ ቃላት ብምጥቃም ንሰማዒ ዕምቆት ዘለዎ ሓሳባዊ ስእሊ ክህብ ክኢሉ እዩ። ትካል ቪርጅን ሪከርድስ ንነፍሲ ወከፍ ኣብ ትካሉ ዘሕትመን ኣልበማት ንህዝቢ ዝትንትነሉ መንገድታት ኣለዎ። ንኣልቡም ኣብርሃም ብደቂቕ ዝሃየሳ ክኢላ ትካል ቪርጅን ሪከርድስ ድማ ብሬቭ ጆንሰን ዝበሃል ኮይኑ፣ ኣብ ሓንቲ ናይ ሙዚቃ መጽሔት ሓሳባቱ ኣካፊሉ ምንባሩ ይዝከር። ሃያሲ ብሬቭ ጆንሰን ሓሳባቱ ብጽማቕ ዘፍሰሰላን ዝጸቐጠላን ደርፊ ኣብርሃም ኣፈወርቂ ፍቕረይ ሕሰብሉ እትብል ኮይና፣ ብሓጺሩ ከምዚ ይብል። ኣብዛ ደርፊ ዘሎ ምልከት መሳርሒ ሙዚቃ ምስቲ ብኣፍሪቃዊ ዝተሃርመ ምዃኑ ፍሉይ ይገብሮ። ካብዚ ኣህጉር ዝፈለቓ ደርፍታት መብዛሕትአን እንተርኢና፣ ቀንዲ መለለዪ መሳርሒአን ከበሮ እዩ። ፍልይ ብዝበለ መልክዕ ግን ኣብዛ ደርፊ ድንቂ ዝኾነ ስኒት ኣውታራት ኣኮስቲክ ጊታር እሰምዕ ኣለኹ። ንመቑሕ ባህላዊ ሙዚቃ ናይ ኣፍሪቃ ሴርካ ዘመናውነት ከተተኣታቱ ከቢድ እኳ ተኾነ፣ እዛ ሙዚቃ እዚኣ ግና ከም ኣብነት ኣፍሪቃዊ ዘመናውነት ጌርና እንተቖጸርናያ ዝበለጸ እዩ ብምባል፣ ንብርቂ ኣጸዋውታ ናይታ ብኣጻብዕ ኣብርሃም ዝተወቕዐት ኣኮስቲክ ጊታር ኣስተማቒሩ። ብዘይካዚ እዛ ደርፊ ብሓንቲ ካብተን ዝበለጻ መጽሔታት ኣፍሪቃ እትበሃል መጽሔት ኣፍሪካን ጆርናል ኣብ ዝርዝር ብኣፍሪቃውያን ካብ ዝተዓየያ ብሉጻት ዘመናውያን ሙዚቃ ዝሰፈረት እያ። ንደረጃ ሙዚቃ ሃገርና ከበርኽ ዝኸኣለ ስነጥበበኛ ዝደረሰ ኣልበም፣ ሽሕ እኳ ኣብ ሓደ መዓልቲ ተንቲንካ ክትውድኣ ዝከኣል ኣይኮነን። ንደረጃ ሙዚቃ ሃገርና ከበርኽ ዝኸኣለ ስነጥበበኛ ዝደረሰ ኣልቡም ኣብ ሓደ መዓልቲ ተንቲንካ ክትውድኣ ዝከኣል ኣይኮነን። ኣብዚ ሎሚ እዋን ደርፍታት ብመልክዕ ሲዲ ምሕታም ዳርጋ ተሪፉ እኳ ተሎ፣ ኣብቲ ቀንዲ ናይ ሰማዕቲ ባይታ ኮይኑ ዘሎ ናይ ዩትዩብ መድረኽ፣ ኣብ ናይ ውሽጢ ዓዲ መወልቲ ወይ ዘርጋሕቲ ጥራይ ከይተሓጸርና፣ ብሉጽ ስርሓት እንተ ደኣ ኣቕሪብና፣ ልክዕ ከም ኣብርሃም ኣፈወርቂ በቲ ደርማስ ዝኾነ ኩባንያ ምሕታምን ምክፍፋልን ቪርጅን ሪከርድስ ምስ ዓለም ለኻውያን ኣከፋፈልቲ ሙዚቃ ማለት ፕሮሞተርስ ክንራኸብ ዘይንኽእለሉ ምኽንያት ኣይክህሉን እዩ። በይነይ ኣይከውንን። ደርፊ ድምጻዊ ነፍስሄር ኣብርሃም ኣፈወርቂ። በይነይ ኣይከውንን፣ ካብ ዓቕመይ ንላዕሊ'ዩ፣ ካብ ዓቕመይ ንላዕሊ። ሓሳብ ኣይቀየርኩን፣ ትምኒተይ ምሳኺ'ዩ፣ ዕድመይ ተቐበሊ። እዛ ልዕሊ ኩለን ዝመርጻ ፍልይቲ፣ ከም ድምቕቲ ወርሒ ኣብ ጽምዋ ለይቲ። እንክዛወር ምሳይ፣ እንክሰርሕ ምሳይ፣ ኣብ መጽናዕቲ ምሳይ፣ ዘይተጸበኽዎ ሓሳባትኪ ውሒጡኒ፣ ንዒ ምሳይ ከም ትማሊ። ኪንዮ እዚ ከተማ ስግር ናይቲ ጎቦ፣ ኣርሒቕካ ዝጥመት ጸሓይ ዕራርቦ። ዑፍ ኮንካ ክትበርር ዘብህግ ክትሓስቦ፣ እታ ኣነ ዝደልያ ዶ ትርከቦ? እታ ኣነ ዘፍቅራ ዶ ትርከቦ? ብፍቕራ ቀሲነ ኣላ እናበልክዋ፣ ዝነበረኒ ሓሳብ ከየካፈልክዋ፣ ስምዒተይ ብኹሉ እንከይነገርክዋ፣ ሃንደበት ምኻዳ ኮይኑኒ ኣሎ ዕዳ፣ ሃንደበት ምጋሻ ኮይኑኒ ኣሎ ጣዕሳ። ኣብ ሓጎሰይ ምሳይ፣ ኣብ ሽግረይ ምሳይ፣ ኣብ ህይወተይ ምሳይ፣ ናይ ናብራ ብጸይተይ ክትኮኒ መሪጸኪ፣ ንዒ ምሳይ ተለመኒ። ክቡራትን ክቡራንን ተኸታተልትና፣ ንሎሚ ዝሓዝናዮ ትሕዝቶ ኣብዚ ንፍጽም። ብዝተረፈ ጸጽቡቑ ንዓኹም።